ስም? ዲያና። ኦኬ። ኣብ 50 ናቕፋ ኣብ ድሕሪት እንታይ ይርከብ? እንታይ ዓይነት ስእሊ ይርከብ? ባቡር። የስምርኩም ከም ስኒ ኣድጊ ይብል ዳሽ። የጉርፍኩም ከም ኣድጊ። ኣይኮነትን፣ ተጋጊኺ ኣለኺ። ፈትኒ። ሓንቲ ዕድል። እንድዒ ኣይፈልጣን እየ። ይብል ዳሽ። ይብል ረጋማይ። ያ፣ ይብል ሕሱም ረጋሚ እያ ነይራ። እታ መልሲ ጽቡቅ ጌርካ ይበልካ፣ ዳርጋ መሊስካ። ኦኬ፣ ሳልሰይቲ። ንነገር ምምላስ የምጾ ንምግቢ ዳሽ። ምኩላስ የምጾ። አ? ምኩላስ ይወድኦ። ያ፣ ምኩላስ ይወድኦ። ኦኬ። ኣብ ብዙሕ ምዝራብ ዳሽ። ብዙሕ ምስማዕ። ብዙሕ? ምስማዕ። መሊስከን ኣለኻ። ታንክ ዩ። የቐንየልና። ኣብ ድሕሪት ናይ 50 ናቕፋ እንታይ ትርከብ? እንታይ ዓይነት ስእሊ ትርከብ? ባቡር። ካብ ብዙሕ ምዝራብ ዳሽ። ብዙሕ ምውጣር። ኦኬ። ብዙሕ ምስማዕ። ብዙሕ ምስማዕ። ኦኬ። ሳልሰይቲ። የስምርኩም ከም ስኒ ኣድጊ ይብል ዳሽ። ይልቀቁም ከም ስኒ ኣድጊ። የስምርኩም ከም ስኒ ኣድጊ ይብል ዳሽ። ኣይፈለጥኳን እዚኣ። ኦኬ፣ እታ መልሲ ይብል ሕሱም ረጋሚ እያ ነይራ። ኦኬ፣ ኣርባዕተ ሕቶታት ኣለዋና። ኣብዚአን እንድሕር ተዓዊትካ 50 ናቕፋ ስልማት ኣላትካ። ኦኬ፣ ቀዳመይቲ ሕቶይ፣ ኣብ 50 ናቕፋ ኣብ ድሕሪት እንታይ ዓይነት ስእሊ ትርከብ? ጃልባ ወይ መርከብ። ኦኬ፣ መሊስካ ኣለኻ። ካልኣይቲ፣ ንነገር ምምላስ የምጾ ንዳሽ። ንምግቢ ዳሽ። ንነገር ምምላስ የምጾ ንምግቢ ምኩልላስ። ምኩልላስ፣ ያ፣ ክልተ መሊስካ። የስምርኩም ከም ስኒ ኣድጊ ይብል ዳሽ። የስምርኩም ከም ስኒ ኣድጊ። እንታይ እዩ? እንታይ ወዲ? የስምርኩም ከም ስኒ ኣድጊ ይብል ዳሽ። ረጋማይ እዩ። ያ፣ ያ፣ ፈሊጥካ ኣለኻ። ረጋማይ፣ ረጋማይ። ሕሱም ረጋሚ። እወ፣ ሕሱም ረጋሚ። ኦኬ። እዚኣ ኣብ ብዙሕ ምዝራብ ብዙሕ ምስማዕ እዩ። ያ፣ መሊስ። ፊልሞን? ፊልሞን መን? ተሽመፍ። ኦኬ። ትግርኛ ጽቡቕ ትኽእል? እወ። ኦኬ፣ ኣንበሳ። ሕጂ ክሓተካ ሓደ ኣርባዕተ ሕቶ። ቁጽሪ ክሓተካ። ኣራይ። ትኽእል ዲኻ? ይክእል። ኦኬ፣ ሰለስተ ተደመሮ ሓሙሽተ ክንደይ? ሸሞንተ። ብራቮ፣ መሊስካያ። ኦኬ፣ ካልኣይቲ ክንከይድ ኢና። ሓሙሽተ ተደመሮ ሸሞንተ ኸ ክንደይ? 13። ብራቮ፣ ብራቮ፣ ክልተ መሊስካ ኣለኻ። ሳልሰይቲ ተመሊስካ፣ ተዓዊትካ ኢኻ ማለት እዩ። ኦኬ፣ 10 ተደመሮ ሓደ ኸ? 11። ዋው፣ ብራቮ፣ ብራቮ፣ ንፉዕ ኣንበሳ።